ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ኣደየ እንታይ ትብላኒ ሕሳበይ ዘይትህባኒ፣ ኣቦየ እንታይ ትብሉኒ ነጸላይ ዘይትህቡኒ፣ ኣያየ እንታይ ትብለኒ ወለባይ ዘይትህበኒ። ኣተን ኣደይ ታየን ሰብ ዶ ወረዶ ዘማየይ፣ እወ ጓለይ ከምዚ ኸማይ ዝብል። ኣተን ኣደይ ታየ ጓለየ ጓለየ ቆቢዕ ክንዶ ትባኒ ታልክዮ ጓለይ። ኣቲ ጓል ብሌናየ ላሎየ ላሎየ ጸባ ሓርቢ ሃብኒ መን ዝሓለወ። ኣብቲ ሩባ ዘለኻ የወየ ላለየ ግደይ እዩ በጃኻ የወየ ላለየ። ኣለኽን ዲኽን ሳንዳይ መሓዛየ ጽበ ኣለኹ ኣነ ኣብዛ ገዛይ። ኣነ ክጻወት እየ ብማይ ንጎ ጻወት ዝደልስ ሕጂ። ኣነ ክሕጸብ እየ ብማይ ንጎ ጻወት ዝደልስ ሕጂ። መስቀለይ ተዳልውዩ ደቂ ክጸውዕ እዩ። መስቀለይ ተዳልውዮ ደቂ ክጸውዕ እዩ። መስቀለይ ተዳልውለይ ደቂ ክጸውዕለይ። ማርያመይ ተዳልውዮ ደቂ ክጸውዕ እዩ። ማርያመይ ተዳልውዮ ደቂ ክጸውዕ እዩ። ስገመየ ስገመየ ረዳይተይ። ስገም ቆላ ስገም ቆላ ተኳሒላላ። ስገም በዱ ስገም በዱ ከይዱ ዓቢዱ። ስገም ጎቦ ስገም ጎቦ ዳርጋ ጅቦ። ስቲና ላሉይ ላሉይ ስቲና ቀልቡይ ቀሺ በራኺ። ስቲና ተነጣልታይ ገበራኺ። ስቲና መጎጎይ ሰቢረናለይ። ስቲና ትጻሕለይ ደጊመናለይ። ስቲና ሰኣላይ ሰኣለኒ። ስቲና ኾሓላይ ኮሓለኒ። ስቲና ኾሓላና ሰኣላና። ስቲና በዓል በሪ ወስዱና። ስቲና በዓል ሊላይ ወስዱና። በዓል ሻላ። እንጥላል ንምላእ በልና ኣለና ኣልኪ። ተተቢልና እንዲና ወፂና ነፀላና ዛሕዛሕ ስጋዕ ድብል። ከይትረፍደና እንዲና። እምበር ብንጉ እያ ከዓ ወፂኣ ሎማዓንቲ። ዋ፣ ኣንጊሃ እያ ከዓ ወፂኣ። ድሮ ከዓ ግዲ ኮይኑሲ። ብዝሒ ናይ ሰብ ዓቕልካ ፀበካ ሓንሳ ሓንሳ። ሰላም። ከመይ ውዒልካ? ከመይ ውዒልካ? ደሓን ደለኻ? ርሑስ በዓል። ከመይ ነጊሩ? ከመይ ኣለና? ሰላም ንበሉ። ደሓን ደለና? መስገን። ራይ። ከመይ? በጊዕ ደሊና። ጽቡቕ ንበል እስከ። ጽቡቕ እዋ። ጸጉሪ ዘይብሉ ድልድል ዝበለ። ማሻኣላህ። ማሻኣላህ በጊዕ እዚ። ማሻኣላህ። ናይ ጎልጅ በጊዕ። ናይ እንታይ እዩ? ናይ ጎልጅ? እዚ ትሪኦ ኣለኻ ስኑ ሸረኸን። እስከ ስኑ እስከ ርእየኒ። ንእሽተይ፣ ንእሽተይ። ሕጂ ሓድሽ ሸረፍ። እዋ፣ ሕጂ፣ ሕጂ፣ ሕጂ ሸረፍ ዘሎ። ሸረፍ እዩ። በስ። እሞ ክንደይ ትብሎ ኣለኻ እስኪ በል? እዚ ክልተን ሓሙሽተን። ዋእ! ክልተን ሓሙሽተን። ክዛረበኒ ድዩ? ክዕልለኒ እኮ ኣይኮነን፣ ሓሪደ እየ ክበልዖ። ወላ ይዕልል እዩ። ወላ ይዕልል እዩ። ይዛረብ እዩ። ዋእ! ክንደይ ትሃሎ? በጊዕ ኣብ ዓለም ኖ፣ ኖ፣ ዋጋ ደኣ ክንሰማማዕ ኢና፣ ጽቡቕ ጥራሕ ኩን። ዋጋ ትጎድለልና ኢኻ። ንስኻ ትመስላ ቆናጆ ደኣ እሞ ወረ፣ ኣብቲ ዓድና ወረ ከምዚ የለን። የለን። ከማኸን የለን። ክብረት ሃበልና። ንኻ ምስ ሽፎና ኢና መፂናካ፣ ባህላዊ። እታ ሽፎን ግን ትሓድገልና። ግደፍ ከምዚኣ ተምጻለይ። ከምዚኣ? ንሰበይትኻ? ከም ዘምጻልካ ዶ? ኣጆኻ። ንስኻ ዋጋ ጥራሕ ተሰማማዕ። ንመብጽዓ። ንሓንቲ 100 ገዲፍና ምስ ኣርባዕተ ገለ። ክልተን ኣርባዕተን? ንዓዳ። ጌና ዘይሰኣነ እንተ። ካብ ዋሳ ደሓን። ትዕ በብጽሓ። ሪኢኹም ዘለና። እሞ ማለትሲ ኣብ ዋጋ፣ ኣብ ዕዳጋሲ ዋጋኻ ኸኣ ክትዛረብ ጽቡቕ እንድዩ። ምሳኹም ብኸመይ ኢልና ንዛረብ እሞ? ሓቅኻ እንዲኻ። እሞ ምስ ሸውዓተ እንዶ ትበልና? ንስኽን ትመስላ ሸኻኹር መጺኽንሲ? ሓቅኻ እንዲኻ። ክብረት ሃበልና። ንሸውዓተ እንተሂብካና ከይተማታእና ክንወስድ። ኣይ፣ የብልና። የብሉን። እታ ግደ። ላላ፣ የብሉን ከምኡሲ። ተንቋጺርናየን ዝመጻና ሰን እንዴን ተን ገንዘብ ኮይነን ሕጂ ተሰማማዕና። ወዲስናየን ዝመጻና። ናይ ሃንሰ መስቀል ዘምጸና። ናይ ሃንሰ መስቀል ወዲስና ደምጻናየን። ከምኡስ የብላን። ከምኡስ የብላን። መጀመርያ እዚ ኣብ በጊዕ እዚ። እወ፣ ኮሊልና፣ ኮሊልና፣ ኣበይ ድና ሽቶ እኳ ኢና ውዒልና እሞ መዓልቲ ስኢልና። ሎሚ ከማን እቲ ዋጋ ሓሲሩ እዩ ዘሎ። እዚ ሓሙሽተ ይሽየጥ ነይሩ ቀደም። እሞ በል፣ ሰለስተ መኽየዲኡን መሕረዲኡን ገዲፍካ ሙሉእ ሃበና። ላላ ይብሉ። ብዘይ ዘረባ። ክልተን ሰለስተን ሃበኪ። ኣውረ። ከውረ። ክልተን ሰለስተን ክበኪና። ዋይ፣ በል ክንርኢ። ኣረ። ክንርኢ በል። ኣረ። ኣየ፣ ኣውደ ዓመት ኣየ። ጸሊም ኣይደለኻን? ደሓን። እስካ ሶኒ። እኮ ቀይሕ እዩ። እዚ ሶኒ እየ፣ ሶኒ ስድሕረድ። ስግኡ ቀይሕ እዩ። ወሰጎ ዳ ወ፣ እዚ ደኣ ንፍርጅ ይጽቡቕ ንዓይኒ ግን። ደሞ ቀይሕ፣ ስግኡ ቀይሕ። ኣውደ ዓመት ግን ነው። ጸሊም በጊዕሲ እዩ። ኣንስተይቲ እያ ኸዓ። ኣላ ሓኑ መዝል ተባዕታይ እዚ። እዋ፣ ተባዕታይ የደሊ ዘለኹ ሕጂ። ኣራይ። እዚ ኸዓ ጽቡቕ መስል። ጽቡቕ ከኣ። ወላ ሕብሩ ከማን። ከምዚ ከማኺ ቸኮሌት እዚ። ሻግራይ ሕብሪ። ቸኮሌት። ጽቡቕ ቸኮሌት ክኸውን እንዳሓሰበ። ዋይ፣ ክንደይ ክውዒ። እዚ። ወውዒ እዚ። ሓወይ፣ ጽናሕ። ኣሮን ብህየቱ። ኣሮን ጽናሕ። ሄለን ስነ ስርዓት ግበሪ። እዚ ደኣ ከመይ ጌርና ንወስዶ ኢና? ሓንቲ ሕንጉሮ። እዚ ኸ በል ውዱእ ንገረና። ኣባኻ ጥራይ ኢና ንኾልደልና። ኩሎም ርኢናሲ። እዚ ክልተን ሓሙሽተን። ክልተ ክንደይ? ኩሎም ድዮም ክልተን ሓሙሽተን? ዋጋ ተሰማማዓና ሓው። ተባዕታይ እዚ። ዋጋ ተሰማማዓና። ወ ተባዕታይ እንድዩ፣ ግን ስጋ ኸኣ ሓንቲ ትሓይሽ ከም ሓቂ። ድሕሪ ዋጋ ማዕረ ኮይኖም ዳ። ክልተ ሰለስተ ነው። እዚ ዓቢ ጽቡቕ እዚ። ተባዕታይ እዚ። ሄሎ። 1800 ግበረልና። ላ፣ ላ፣ ይብሉ። ያ፣ ሄለን፣ ሄለን ሓፍተይ። ሽምኪ ከማን ጥዑም፣ ሄለን መለስ። ሄለን። ሽምኪ ከማን ጥዑም። ሄለን ፍትዊ። ሄለን ፍትዊ ከዓ ባህላ። ጽቡቕ፣ ፍትውና ጎሮ። ኣሜን። እሞ ክንዕረቕ ዶ? ሙሉእ በል ሃበና። ላ፣ ላ፣ ይብሉ። ከይከድና። እሞ ንኹሉ እንዲኻ ነኖልካ ትሰጎና ዘለኻ። ዋ። ካብ ኩሎም ገዲፍና ናብ ዓሚል እኳ ኣይንኾነልካ ካልእ ግዜ። ሰው ትኾነለካ እምበር። ኣይከውንን። ሰው ትመስላ መጺ ክንስብ ብዘይ ዓሚል። ክልተ ሙሉእ ተሂብካና። ከማን ቀሪባትካ ኣላ ራሄል። ኣነ ሽሕን ኣነ እየ ከማን ክልተ ዝምልአላ ዘለኹ። ራሄል እኮ ሓምስ ክልተ ብለካ 22። ይብለካ ምስ 22 እዚ። ና፣ ና። ክልተ ተሂብካና ክንወስዶ፣ ተዘይኮይኑ ግን ላ፣ ላ። ንዕና። ድሓን ረይ፣ ረይ። እሞ በቃ ክልተ። ላ፣ ላ፣ ላ። ኣቢልና እንዲ እሞ። ኖ፣ ኖ። ዋዕዳጋ ኮለል ኮለል ንበል ሄላ ሃብተ። በቃ ንዕና ክንረክብ ኢና። 22 ተኮይና ባኺ። ክልተ ተሂብካና ሙሉእ ክንወስዶ። ላ፣ ላ፣ ክልተን ክልተን። ደሓን ንዕና። ደሓን ና በሊ። ና የሉ። ደሓን ታሚ ዝወሰና 21 ገሊ። ክልተ ሃበና። ሓደ ገሊ። ክልተ ተሂብካና ክንወስዶ። ክልተ በል ደሓን እስከ ወዲ እስኪ ንማን ትኾነ ንስሎ። እዎ፣ ወዲስና እንዲና በቃ፣ እንዲና። ወዲስና እንዲና ሒዝናየን መጺና። ሓወይ፣ ክንረዳዳእ ዶ? ዋ! ኣብዚ ኣሎ። ገመድ በል ግበረልና። ኣብዚ ኣሎ። ኣብዚኣ ኣውፂራተን ዘላ ትሪኣ ኣለኻ? እዎ፣ ናይ ሃንሰ መስቀል እዩ። ናይ ሃንሰ መስቀል። እታ መዓንቱ። ሰረሎ። ምሳኽን ግን መጺና ንበልዕ ኢና። ግድን። ኣጆኻ፣ ወይለየኸ። ሽፎን ካባና፣ ምሳሕ ምሳና። ሓዴና ሰንብል፣ ሓዴና ኣብዚኣ ኣላ። ዓይነ ሰንጎብሎ? ንሓደ ኣብዚኣ ቀረባ እያ። ሕዚ። ዋ! ሓባ ሓቢቢ። ሕራይ ማዕረ። የቐኒልና በል። خلاص በል። ርሑስ ኣውደ ዓመት። ዘየርኣየና። ኣሜን። የቐኒልና። ሕራይ። የቐኒልና። ብሩህ መዓልቲ። ርሑስ በዓል። ካልእ ግዜ ከዓ እንሻላ ዓማዊል ንኸውን። ኣሚን። በቃ ካልእ መዓልቲ ኣራኽበና። ኣረ። ተዋዛያይ እዚ ትሪኦ ዘለኺ ሸያጣይ በጊዕ ጥራሕ ኣይኮነ። ሸያጣይ በጊዕ ጥራሕ ኣይኮነ። ንዓናይ በል። ሰም ደኣ፣ ሰም ደኣ ንዓና። ካልእ መዓልቲ ግን ናባይ ትመጺ። እንሻላ ናይ ግድን፣ ናይ ግድን ናባኻ ኢና ክንመጽእ ድሕሪ። ሰም ደኣ እንታይ ስኻ ሰም ክትብሎ ሰም ኣቢልካኒ ሰልደይሲ። ስገም ቆላ ተዃሒላ ኣላ። ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ። ዝኸበርኩም ተኸታተልትና፣ ርሑስ በዓል ቅዱስ ዮሃንስ 2025። ከምዚ ትርእይዎ ዘለኹም ክራማትና ተዛዚሙ። ናብ ምዝዛም ክራማትና እቲ ኣዚና እንብህጎ እነፍቅሮ፣ ብፍላይ ድማ ደቂ ኣንስትዮ ዝምዕርጋሉ ቅዱስ ዮሃንስ ኢና በጺሕና ዘለና እሞ፣ ርሑስ በዓል ቅዱስ ዮሃንስ ኣብ መላእ ዓለም እትርከቡ ኤርትራውያን። ብፍላይ ድማ ንተኸታተልቲ ህድሞና ነባሪት ኣዚና እንዳመስገና ርሑስ በዓል ምስ መላእ ስድራ ቤትኩም ኢና ክንብል ንደሊ። ሄሉ ሓፍተይ፣ እንታይ እዩ ዘሎ መደብና? በጊዕስ ገዚእና? በጊዕ ገዚእና ኣለና። ናበይ? ጋሻ ትወሃብ ኣላትና። መቐጸልታ ናይቲ ህድሞና ነባሪት ናብ ዝተፈላለዩ ስነ ጥበባውያን ናይ ሃገርና ዘብጽሖ ህያባት ሎሚ እውን በዚ ክቡር በዓል ብምግባር ናብ ሓንቲ ጋሻ ክነብጽሖ ኢና ንኸይድ ዘለና። እዚ በጊዕ ተኸታተሉና፣ ምሳና ንዑነ። ርሑስ በዓል። ርሑስ በዓል። ሄሎ፣ መኸኾፍ ዶ ክብል ምስኡ? ሓቅኻ ዝሓወይ፣ ከማይ እያ ተድልየኒ ነይራ። ተስእ፣ ተስእ፣ ተስእ። ዋ፣ እዚ ኢድኪ እዚ ነዚ ጠብጢቡ የተስእ ኣይኮነን ደሓን። ሙት ከማን ተተንኪፈ ክትስኢ በዚሲ። ሓወይ፣ ዋ። ተዓዘብትና፣ ንዓኹም እውን ልክዕ ከም ናታ ሳርፕራይዝ ኢና ንገብረኩም ዘለና። ኣዚና ንፈትዋ መሳርሕትና እያ። ብምኽንያት በዓል ቅዱስ ዮሃንስ ድማ ናብ ቤታ በጺሕና፣ ቁሩብ ኣዕሊልናያ። ንዓኹም ድማ ከመይ ከም ዘላ ዕላላ ደሃያ እውን ክንህበኩም ኢና። ርሑስ በዓል ቅዱስ ዮሃንስ። ክሳብ ፍጻሜ መደብና ክትከታተሉና ንዕድም። ንኺድ ናብቲ ቤት። ኳሕኳሒ የለ። እዛ ቤት እዚኣ እያ መስለኒ። ኳሕኳሒ። በታ ሓበሬታ ዝተዋሃበትና እዚኣ እያ እታ ቤት። እወ፣ ነጊሮምና ነይሮም። እወ። ትኽ ኢልና ኢና መጺና። ኳሕኳሒ የለ ሓፍተይ። ራሄል፣ ኣብዚኣ እያ እታ ገዛ መስለኒ። እዚኣ እያ ትመስል። ብሓባር እዮም ክርእይዋ። ኣላ ዲኻ? ፈትና። ኣለዉ ዶ? ትኸውን። ድሮ ኣውደ ዓመት እንዲ ናይ ግድን። ናበይ እሞ ክትከይድ? ዕዳጋ ከይዳ ከይትኸውን ምናልባት። ዕዳጋ ከይዳ ከይትኸውን ምናልባት። ቀትሪ ከዓ ኮይኑ ክንደይ ናይ ሕጂ ወፂ ዶ ኾነ? እዋ። ምናልባት። ገልጠምጠም ይሰማዕ ኣሎ። ኦ፣ ኣለዋ ማለት እዩ። ኣይትገድፍና እዚኣ ድሮ ኣውደ ዓመት ክዘውር እያ። ክዘውር እያ እቲ ዜራ ኣላ፣ ኣይትገድፍና። ሳርፕራይዝ! መሪሐይ መዓረይ! መሪሐይ ሽኮር። ሽሻይ፣ ሽሻይ ድሮ ኣውደ ዓመት ድምተር ተሎ ቅርቢ፣ ድምተር። መሊኡ፣ መሊኡ። መሪሐ ሓፍተይ። ከመይ ቀኒ ደሓን ዲኻ? ሰላም ድዩ? ንኹልና። ከመይ ኣለኹም? ወፂ ከይፀንሕና እናፈራሕና ኢና መፂና። ሕጂ ቀቂድማ ክንኣቲ። ብሓቂ በሊ። ፍሉጥ እንድዩ። ኣለዋ። ኣለኺ። ልዕለ በላ። ርሑስ በዓል። ሕራይ። የሕቢሩ። ንጻወት እሞ ንተሓዋወሲ እዋን ክምለሲ። ንጻወት እሞ ንተሓዋወሲ ዘመን ክምለሲ። ስቦ ስቦ ኣብዛ ኢደይ፣ ስቦ ስቦ ኣብዛ ኢደይ። ሚዶ ስቦ ኣብዛ ኢደይ፣ ሚዶ ስቦ ኣብዛ ኢደይ። ወለ ወለ ባየ፣ ወለ ወለ ባኒ። ወለባ ስባይ። ንዕና በላ እዘን ኣሕዋተይ መዓረይ። ሄላ ሓፍተይ። ሕራይ። ቤት ኣንበሳ። ቤት ኣንበሳ። መሪሐ ሽኮር። ቤት ኣንበሳ። ወፈላ ብፀሓይ ውዒልክን። ናይ ሎማዓንቲ ፀሓይ ከዓ እሞ ንበይና ኢኻ። ፀሓይ ወዲኣትና። እወ። ውድእ፣ ውድእ። እወ፣ እንቋዕ ትርእዮ። መኺኽና። ንዓይ እሞ እንታይ ከም ምዃና ኣብ ጥቓይ ጥራይ እያ ትመጽእ። ቀሪብክላ እኮ ኢኺ። እዚ በጊዕ ሰስሒቡ፣ ሰስሒቡ። እዚ በጊዕካ ክሓስብ ደንዲንኒ። ዋይ። ገዛኹም ግን ዝሑል ጥዑም። እወ። ህድእ ትብል። ብጣዕሚ። ብጣዕሚ። ኣብ ውሽጢ ምስ ኣተኻ ዛሕሊ ኣለዎ እምበር ንፋስ ኣሎ ገዛውትና። ደሓን እዩ። ንፋስ ምዃኑ ግን ካብቲ ዝጸናሕናዮ ዛሕልሲ ጣዕሚ ኣለዎ በቃ። ብጣዕሚ። እሞ ማይ ዶ ከስትየክን ዘን ኣሕዋተይ መዓረይ? ሕራይ። ፀሓይ ጸኒሕና። ተሓጎስና። ብጣዕሚ። ማይ እያ ትደሊ። ብጣዕሚ። ክብረት ሃብክን ዘን ኣሕዋተይ መዓረይ፣ ከምዚ ኢልክን ኣኽቢርክን ይግባኣኪ መሪሐ። ሓፍትና ኢልክን ምምጻእክን። እታ ናይ ቡን ሰዓትካ እያ መስለኒ መጺና። ኩሉ ተቐራሪቡ እዩ ጸኒሑ። ምስ ቁርሲ ቡና። ብደገ ሻብ ከምዚ እዩ ድመጽእ። እወ። ሕራይ መሪሐ። የቐንየልና። ቅንያት ኣውደ ዓመት እንዲ ኸዓ ብሽኮቴ ገለ ኸዓ ሕጂ እዩ። ኩሉ ተዳልዩ ጸኒሑ። ካብ ድሮ እንዲኻ ትጽበዮ። ውዑይ ከፈቱ ስኽን ኢኽን። ባዕልና ኢና ንኸፍቶ ዘለና ግን ምሽ? እዋ። ሓሰብክንኦ ኸ? የቐንየልና፣ ጽሒፍልና እንዲኻ ደኣ እሞ። እዋ። ኣብ ዝተጸናሕኩ ሕሸኒ። ከምኡ ዶ ሕሸ-? ኣብ ዝተጸናሕኩ ሕሸኒ። ዓሲር ጌርና ኢና ተቐቢልናክን። ስዋና ኣይተፀሞቐን። ፅባሕ እንዲ ክፈት። ፅባሕ ተሓቲሙ እዩ። ቅድሚ ፈጠሮ ከዓ እንታይ ኢልና ክንከፍቶ? ኣይ ደሓኒ። ቅድሚ ፈጠሮ እንታይ ኢልና ክንከፍቶ? ኣይተፍቅደልናን ኢኻ እምበር ንሳ። እሱ እንዲና ንብል ዘለና እሞ። ደለ ምኾነ፣ ደለ ምኾነ። እወ። ኦ፣ ፅቡቕ። እሞ ናብ ተዓዘብትና ቁሩብ ኣፀቢ ኣቢልናዮም ፀኒሕና ኢና። ምስኡ እውን ህንጥይነት ወሲኾም ክኾኑ ይኽእሉ እዮም ኢልና ኢና ንሓስብ። ዝኸበርኩምን ዝኸበርክንን ተኸታተልትና፣ ከምዚ ትዕዘብዎ ዘለኹም ቅንያት ቅዱስ ዮሃንስ እዩ ቀኒና። ኣዝዩ ምዕሩግ ምስ ኩሉ ባህታ ዘለዎ ናይ ኣውደ ዓመት ሃዋህው እዩ ቀንዩ ዘሎ። ስለዚ ኣብ ዋዜማ ወይ ድማ ኣብ ድሮ በዓል ቅዱስ ዮሃንስ ኮይንና ኢና ነዚ መደብ እዚ ናባኹም ንዳልዎ ዘለና። ስለዚ ርሑስ በዓል ቅዱስ ዮሃንስ ኣብ መላእ ዓለም እትርከቡ ፈተውቲ ህድሞና ነባሪት፣ ንመላእ ዓለም ብሓፈሻ ከይፈላለና ናይ ሰላም፣ ናይ ባህታ፣ ናይ ደስታ፣ ናይ ግእዝ ሓድሽ ዓመት ክኾነልና ድማ ብተስፋ ኢና ንምነዮ። ስለዚ ከምቲ ዝበልናኩም ወይ ድማ ኣብቲ መፈለማ ዝረኣኹሞ ከዓ ናብ ቤት ስነ ጥበበኛ መሪሕ ገብረ ህይወት ኢና መፂና ዘለና። መሪሐይ፣ ኣዚና ኢና ነመስግነኪ፣ የቐንየልና። እንኳዕ ከዓ ገዛ ፀናሕክና ልዕሊ ኩሉ። እወ። ዕዳጋ ከይዳ ከይትኸውን። እናፈራሕና ኢና መፂና። እንኩሕኩሕ ኣለና ኣላ ድያ? ገለ እናበልና። ዕዳጋ ከይዳ ከይትኸውን ካብ ኩሉ። እወ። ከምኣ እንዳበልኩ ዕዳጋ ልዕሊ ኩሉ። ዕዳጋ ድሮ ስለ ዝኾነ ኣይትወፅን እንዲኻ ዝበዝሕ ግዜ ናብ ከተዳሉ ዕዳጋ ኢኻ። ገለ መለ፣ እወ። ኣውደ ዓመታት እሳ። እወ፣ ንሳ። ከመይ ኣሎ ቅንያት ኣውደ ዓመት? ብጣዕሚ ፅቡቕ፣ ኣምላኽ ይመስገን። መራ ጥዑም። ሄሊ ሓፍተይ፣ እሞ ዕላልና ክንፍልሞ። ፅቡቕ። በተን ሒዝክየን ዘለኻ ሕቶታት ክንጅምር እሞ። ኣነስ ቅድሚ እቲ ሕቶታት ራሄለይ፣ እዚ ቤት እዚ ብጣዕሚ ደስ ኢልኒ። ዝተፈላለየ ስእልታት፣ ብፍላይ ከዓ ኣብ ናይ ህድሞና ነባሪት ዝተዋሃበቶ ስልማታት፣ ስእሊ፣ ዝተፈላለየ ስእሊ ኣብዚ እውን ወትሩ ኣብ ልብና እንዳኣተኹ ከለኹ ቀዳመይቲ ዝሰሓበትኒ ዓይነይሲ እዚኣ ስእሊ እዚኣ ንዓይ እውን ስሒባትኒ ንሳ። ወትሩ ኣብ ልብና እትብል ንሰማእታትና እትገልፅ ኮይና ትስምዓካ ስእሊ እውን ኣብዚ ኣላ። ዝተፈላለየ ዓይነት ስእልታት እዩ ዘሎ ኣብዚ መሪሐይ። እስከ እዘን ዕብይ ዕብይ ዝበላ ስእልታት እንታይ ከም ዝውክላ ኣድም ክትነግርና እሞ ድሓር ናብ ዕላልና ክነብል ኢና። ከይንሕዘኪ ናይ ኣውደ ዓመት ከዓ ክትሰርሒ መታን ክትቅጥቅጢ። ትቕድሚ መጥሪ። ኩሎም ጽበይና ኣለዎ። ሄለን ማዕረይ የቐንየለይ። መጀመርታ ከምዚ ኢልክን ናባይ ምምጻእክን ብጣዕሚ እየ ዘመስግን። እንቋዕ ኣኻኸበና ፈጣሪ። ኣሜን፣ ኣሜን። ኩሉ ናይ ጽቡቕ ዓመት ይግበረልና። ኣሜን፣ ኣሜን። እዚኣ ስእለይ ናይ ህድሞና ናይ ምቁር ውድድር። ምቁር ውድድር ምስ ሰናይት ሓጎስ። እዎ፣ ጊፍት ዝመጸትኒ ካብ ህድሞና ነባሪት እያ። ብጣዕሚ ዝፈትዋ ስእለይ። ጽቡቕቲ። ከምዚኣ ተሳኢለ ኣይፈልጥን እየ ዳርጋ። ሓቅኺ እንዲኺ። ብገርህኻ ትሰኣሎ ኩሉ ግዜ ጽቡቕ እዩ። ከም ኣብቲ ውድድር ከለና ዝወሰድናዮ ስእሊ እዩ እዚ። እሳ ጊፍቲ ሂቦምኒ ነይሮም ህድሞና ነባሪት። በዚ ኣጋጣሚ ማራ እየ ዘመስግኖም። ዝረኣያ ሰብ ኢኻ ዝፈትዋ። ዝረኣያ ሰብ እዩ ዝፈትዋ። ትረአ ቦታ ኢኻ ጌርክያ። ፈሊጠ እንዴ። ኣብ ህድሞና ነባሪት ናይ ዝተሳተፉ ስነ ጥበበኛታት ብምሉኦም፣ ብፍላይ ድማ ምቁር ውድድር ኣብ ዝተሳተፉሉ ግዜ ከምዚኣ ከም ህያብ ትወሃቦም ነይራ። ኣብ ነፍሲ ወከፍ ቤቶም ኣብ ዝኸድካሉ ከዓ ኣላ እታ ስእሊ። ስለዚ ብኽብሪ እዮም ዝስቐልዋ ኩላቶም። ዓሚል ወይ ድማ ተሳታፊ ናይ ህድሞና ነባሪት ምዃኑ ከዓ ብኸምኣ ኢኻ ትፈልጦ። በታ ስእሊ ኢኻ ትፈልጦ። ፍልይቲ እያ ከዓ፣ ብጣዕሚ ጽብቕቲ እያ። ዓባይ መዘከርታ እያ። ዋላ ክትሪኣ ከለኻ፣ ትሓስባ ከለኻ ሲ፣ ኩሉ ግዜ ክትሪኣ ከለኻ እታ ምቁር ውድድር እያ ትመጽእ ናብ ርእስኻ። እታ ዝነበረ ህሞት ትመጸካ። እንደገና ከዓ ስዒረ እንድያ ከዓ ሽዑ። ስዒርክ ዲኺ? ወይ ራሄል ስዒረላ እየ። ሕጂ ሲ ዓባይ መነየት እያ። ጉዕ በሊዐ ስዒረላ። ኣይኮነን ዝዳ ጉዕ በሊዐ ስዒረላ እያ ነይራ። ወለ ወለ ባኒ ወለ ባሰባይ። እዚኦም ኣብዚኣ ዘለዉ ኸ መን ኢኺ? ሄለይ፣ ከምቲ ኣብ ኢንተርቪው ዝገለጽክዎ፣ እዚኦም ከዓ የሕመት ሙተይ እዮም። ኣብ ኢንተርቪው ብሰፊሑ ገሊጸዮም ነይረ። ገሊጹ ነይሩ ዝሓለፈ ግዜ። እዋ፣ ኣርባዕቲኦም ስዉኣት እዮም። ብርሃነ፣ ዛይድ፣ በረኸት፣ ሰሎሙን ይበሃሉ። እዚኦም ኣርባዕቲኦም ደቂ በየነ ማለት እዮም፣ ኣሕመት ሙተይ እዮም። ሽዑ ገሊጸዮ ነይረ ብሰፊሑ። እወ፣ ብሰፊሑ። ምእንቲ እዛ ሃገር በጃ ዝሓለፉ ሰማእታትና እዮም። ኣብቲኣ ከዓ መዳልያ ኣላ። እዚኣ ከዓ ናይ ቢኒ ሾው መዳልያ እያ። ናይ ዘብዘብ መዳልያ እያ ከዓ እዚኣ። ክንደይ ድጎዮ ኩሉ በጊዕ ስጋዕ ደጽድፈክን። ንመንክን ይጽዲፉ? እዚኣ ብዙሕ ታሪኽ እዩ ዘለዋ። ዓመት ሙሉእ ናይ ሰሓቕ ዓመት እያ። ፍልይቲ ሾው ከዓ ካብ ኩለን ሾዋት ወላ ፍልይቲ ተበልናያ ሾውና ኮይና ደይኮነትሲ በቃ እንደ ጥዕምቲ ሾው። ወላ ባዕልና ንምስክሮ እዩ እውን ካብተን ኩለን ዝነበራ ጉጅለታት ናትክን ክሳብ ሕጂ ብፍቕሪ ትቕፅላ ዘለኽን ጉጅለ ኢኽን። ማሕበር ኣለክን፣ ዕቁብ ኣለክን። ክሳብ ሕጂ ተገድፈትን ደላ። ማሕበር ኣለዋ እዚኣ ቢኒ ሾው። በቃ ናብ ዕቁብ ናብ ቤተሰብ ኢና ኸድና ብሙሉእና፣ ኤዲተራትና ዘሎ ገሌና ዘሎ ብሙሉእና። ኩሎም ኣለዉ ኣባላት። ኩሉና ኣባላት ህድሞና ነባሪት ዘለውዋ ማለት እዩ። ኩላትና ምሳኽን ኣለና። ካልእ ከዓ ራሄለይ እንዳኣተና እንዲት ስእልታት ኩላ። ርእየክኒ ናበይ ትጥምት ነይረ። ሓንቲ ስእሊ ከዓ ኣብዚኣ ዝረኣኽዋ ኣላ ናይ ክልቲኦም። እዋይ ሄለነይ ሳስ ግደፍያ ደሓን። እታ ናይ ቀደም ናይ በዲር እንድያ፣ ናይ በዲር እንድያ። ኣነ እቲ ምስ በልኩ ንሳ ስዒባትኒ። ምስ ፍትዋ ተኸታተልትና ከነቕርበሎም እሞ። መዓስ እያ ተሳኢላ እዛ ገለ ስእሊ? ምስጢር ዘላታ እያ ትመስል እዛ ስእሊ። ኣላታ። እዚኣ ናይ መዓስ እያ? ከመይ ነይራ ህሞታ? እዚኣ መጀመርታ ክንላለ ከለና ግዜ እያ። መን እዩ ንመን ሂብዋ? ትምለስ ኣላ። መን እዩ ንመን ሂብዋ? ዓመት ሰላምን ራህዋን። ናይ ኒው ይር ከዓ ነይሩ መስለኒ፣ ሓድሽ ዓመት ኣብ ዝነበረሉ ግዜ። ሓድሽ ዓመት ዝነበረሉ ግዜ እንድያ ተሰሪሓ እታ ፖስትካርድ። እታ ስእሊ ብቐንዳ ግን ኣብ መርዓ ኢና ተሳኢልና። ናይ ሌላና ግዜ እዩ ነይሩ። ብዙሕ ሲ ኣይከድናን ነይርና ከም ዝዝክራ። መርዓ ነይሩ ናይ ስነ ጥበባዊት ሄለን መለስ መርዓ ዝነበረሉ ግዜ እዩ። ኣዕሪኽኩም ነይርኩም ግን ኦልሬዲ። 2009 ማለት እዩ ከባቢ። ገና ጉጅለ ባህሊ ኣሰር ነይረ ኣብዚ ማለት እዩ። ናይ ንእስነት መልክዕ ከለኪ እዩ እዚ ብንእሽቶ ኣኸላ እያ። ብንእሽቶ ኣኸላ ይሪኣ እንድየ ደላ። ኣሻብኩም ዳ ኣብ ሌላ ከምዚኣ ኢልኩም ተሳኢልኩም ኣትመሪሒ። ናይ ቀደም ኣሰኣእላ ከዓ እምበር። ፍዮሪ ጎዲላ። እሳ ተሰኪፋ ተፀጊዓቶ ዘላ ትመስል ቀዳማይ ነገር። ፅብቕቲ ስእሊ እያ ግን ናይ ተዘክሮታት ብሕልፊ ድማ ነዘን ምጭዋት ደቅኹም ከዓ ተዘክሮ እንዳሕለፍኩምለን ትኸዱ ስእሊ እያ። ፅብቕቲ ስእሊ እያ ብጣዕሚ። ፅቡቕ እዩ። መዘከርታ ብሓቂ ዳርጋ ናይ መጀመርታ ናይ ፍቕርኩም ስእሊ እዩ ክኸውን ዝኽእል ማለት እዩ። እወ። ፅቡቕ። ብድሕሪያ ዝሰዓበት እያ ትመስለኒ። ኣብቲኣ እውን ዓባይ ስእሊ ኣላ፣ ማእከለይቲ ስእሊ ማለት እየ። መን እያ ሚሚ ደላ? እዚኣ ለውሃት እያ። እታ ዓባይ እያ። እዚኣ ለውሃት እያ። ኣብ 9 ወርሓ ገለ። ምስ ጎበዘት እዩ። ፅቡቕ ስእሊ። ብሓፈሻ ይስሕበካ እዩ እቲ ገዛ እትው ክትብሎ ከለኻ እቲ ስእልታት ይስሕበካ እዩ መሪሓ። ፅቡቕ እሞ ብምኽንያት ኣውደ ኣመት ኢና ሎማዓንቲ ናባኺ ጋሻና ጌርና መፂና ዘለና መሪሓ ሓፍተይ። እስኪ ቅንያቱ ቅንያት ቅዱስ ዮሃንስ እዩ። ምስ መላእ ስድራ ቤትኪ ምስ ኩሎም ፈተውትኺ ርሑስ በዓል ክኾነልኪ ኢና ንምነየኪ። ኣሜን ኣሜን። ኮላይ ንዓኽን ንኽልቴኽን። ኣሜን ኣሜን መሪሐይ። እስኪ ናይ ንእስነትኪ ግዜ ኣብ ቅዱስ ዮሃንስ ኣሕፅር ኣቢልኪ እስኪ ዘክርልና። ናይ ንእስነተይ እቲ መጀመርታ ሱዳን እንድየ ተወሊደ። ካብ ሱዳን ዝመፀናሉ ሲ ኣብቲ ቲራቮሎ ኢና ኣቲና ነርና። ኣብቲ ገዛውቲ ዝኣተናዮ ቆልዑት ነይረን ንኣሽቱ ክንዲ ዘን ደቀይ ዘለውኦ ማለት እዩ። ኮበሮ ሒዘን ሕጂ ይዘላ ነይረን። ይውድሳ። እወ ትግርኛ የለን ምስአን ግን ይዘልል። ሕጂ ምስ መፃና ወዲእና ሲ ምሸት ኣሬን በቃ ኣምፂና ንገዛና። ካብ እቲ ናይ ባህሊ ነገር ነይሩ እንዲ ፍቲ ርእሰይ ካብ ቀደም እንታይ ክትገብሪ ፀኒሕኺ ኢላትኒ ኢማየ። ዋ ሰልዲ ንልምኖም ንደርፍ ሶም ይህቡና። በቃ ንደርፍ ንልምኖም። ሓሳብ ጥራሕ እዩ ዘሎ እምበር ፍልጦ ኣይነበረን። መቒለና ንኻ ሰልዲ ካብቲ ምሰአን ድወዓልክዎ በቃ ሻርዕ ሻርዕ እንደ ንሓር ከይድና ምስ መፃእኹ እዚ ሰልዲ ኸ ኢላትኒ። ለሚናዮም ሂቦምና እዮም ኢማ ትደርፍ ኢኻ ንሶም ይደርፉ ኣነ ከምዚ እየ ዝብል ኢለ። ስለምንታይ ምሶም ደይደርፍ ኢላትኒ ኣይፈልጦን እየ ትግርኛ የለን ዓረብያ ኩላ ተኣፍ። ሕጂ እዚኣ ዘይትርስዓኒ ነገር ሕጂ ደቀይ ክንውድስ ገለ ክብላ ከለዋ እሳ ትመፀኒ እታ ናተይ ምሻ ኣሎ እወ ደይምለስ ጥዑም ነገር በቃ። እስከ ኩሉ ግዜ መሪሐ ቅዱስ ዮሃንስ ክንብል ከለና ዳርጋ ዝበዝሕ ግዜ ምስ ደቂ ኣንስትዮ ኢኻ ተተኣሳስሮ። ጓል ኣንስተይቲ እያ ወሪቓ በሪቓ ኣብቲ ግዜ እትስ ንሳ ደሚቓ እትረኣየሉ ግዜ እዩ። እንታይ ተዘክሮ ኣለኪ ብዝኸ ወይ ክሳብ ኣብዚ ግዜ እዚ እትገብርዮ ነገር ብፍሉይ እንታይ ኣሎ? ኣብ ቅዱስ ዮሃንስ ኩሉ ግዜ ምሻሎ ፍሉይ ዝገብራ ጋመ ኢኻ ትቑነን ወላ እቲ ባህልና ፍልይቲ እያ። ጋመ ትቑነን፣ ሓድሽ ክዳን እንተለካ ጽቡቕ፣ ተዘይብልካ ነቲ ዘለካ ኣጽፊፍካ ትውዕለላ መዓልቲ እያ። እንሻላ ክብር ዝበለት በዓል እያ። ሓድሽ ዓመት እያ በቃ ኮይና ትስማዓና። ኣነ ሕጂ ምስ ደቀይስ ከምኡ ክንዳለወላ ቀኒና። ከምዚ ማዕረ ምሳይ ጋመ ቁነና፣ ምሳይ ሽፎን ይኽደና፣ ኣዋልድ እየን። እቲ ጽቡቕ ነገሩ በቃ እቲ ኣነ ዝገብሮ ነገር በጺሐዮ ኣለኹ ድሮ ስለ ዝጎበዛ ሕጂ ማለት እዩ። መሓዙትካ ኣኺለን እየን ሕጂ። መሓዙተይ ሕጂ ምሳይ ይዕቀና ሽፎን፣ ምሳይ ገለ። ሕጂ ኣብ ከምኡ ምድላዋት ኣለኹ ማለት እዩ። ኩሉ ግዜ ዮሃንስ እሳ እያ ፍሉይነታ። እቲ ቀደም ከኣ እቲ ኣብ ባህሊ ከለኹ ከኣ ኣብ ኣሰር ከለና ዋላ ምስ ኣብርሀት ብርሃነ ዝተዳለወ ስራሓት ነይሩ ናይ ዮሃንስ። እወ፣ ኣብኢታት ነይሩና ስራሓት። ጥዑም እዩ በቃ። ዮሃንስ ፍልይቲ እያ ብሓጺሩ። ኩለን ዝሓለፈኪ ንዓኺ ከብ ደቅኺ ሕጂ ይገብርኦ ኣለዋ ዶ? ይውድሳ ኣለዋ ዶ? ይውድሳ፣ ይውድሳ፣ ሆዮ ሆዮ ይብላ። ብስነ ስርዓት ኩሉ ነገር። ንፉዓት እዮም ናይ ሎሚ ቆልዑት ከዓ። ብጣዕሚ። ብጣዕሚ፣ ብጣዕሚ። ትኪሮም እዮም ሒዞሞ ዘለዉ። ከም ስርዓት እዮም ዝውድሱ። ኩሉ ሆዮ ሆዮ ይብሉ፣ ኣይሕልፎን እዮም። ኣይሕልፎን እዮም፣ ሎሚ ደኣ ኣይሕልፎን እዮም። ኣዝዮም እዮም ዘሐጉሱኻ። ርሑስ በዓል ቅዱስ ዮሃንስ ክንብለኩም ንፈቱ ኣብ መላእ ዓለም እትርከቡ ተኸታተልቲ ህድሞና ነባሪት። ሎሚ ከም ዝትከታተልዎ ዘለኹም ናይ እንቋዕ ኣብጽሓኪ ኢልና ናይ እዚ ኣውደ ዓመት ኢና ሰናይ ምንዮትና ክንገልጸላ መጺና ዘለና። ስጋብ ፍጻሜ መደብና ምሳና ክትጸንሑ ንዕድም። መሪሐይ፣ ኣውደ ዓመት ኣዚኺ ክተብዕልዮ መስለኒ። እወ፣ እንታይ ደኣ? ከም ኩሉ ሰብ። ትብህግዮ ኢኺ፣ ከም ኩሉ ሰብ ሓቅኺ። ኣውደ ዓመት ንዓኺ እንታይ መሪሕ ሓብተይ? ኣውደ ዓመት ደኣ ከምዛ ክልቴኽን ቆናጅኽን እያ ዘለኽን። ንሳ እኮ እያ እታ ኣውደ ዓመት። ተቆናኒንካ፣ ሽፎንካ ጌርካ፣ ክንደይ ክትምዕርጋ። ክጽብቓ ደለኽን? ማዕርጋ ኣብኪ መሪሐ ሓብተይ። እዚኣ እኮ እያ እታ ኣውደ ዓመት። ምስ ደቅኻ ከምዚኣ ኢልካ እንድሕር ማዕሪግካ፣ ተቆናኒንካ፣ ተኳሓሒልካ ተውዒልካ፣ ንሳ እያ እታ ኣውደ ዓመት ካብ ካልእ መዓልቲ ትፈልያ ማለት እዩ። ሽፎን ኩሉ መዓልቲ ኣይንኽደንና ምስቲ ስራሕና። ሓቂ። ገለ ኣይእዝዘካን እዩ እቲ ኩነታት ስራሕኻ። ትቁኖ እውን ከምኡ። ኣብ ኣውደ ዓመት ግን በቃ ክስታይ ኢኻ ትጽበያ፣ ተሃንጢኻ ትጽበያ ክትቁነን ክትክደን። በቃ ጽባቐ እያ። ርኣያ እንዶ ባኽን እንደ ድሪኣ ዘለኹ። ተጀሚራ እኮ እያ እታ ኣውደ ዓመት። ብድሮ ጀሚርናያ ኢና። በቃ። ብድሮ ንሕና ደኣ ንስራሕ ኢልና ወረ ተቐኒና ኢና ቀኒና። እዋ፣ ሕጅስ በቃ እዚኣ እያ እታ ኣውደ ዓመት። ከምዚ ክትብልዮ ዝጸናሕኪ ብዓቢኡ እውን ናይ ምትእኽኻብ እዩ እቲ ኣውደ ዓመት፣ ናይ ዝሓረድካ፣ ናይ ዝሃለወካ፣ ናይ ብዙሕ ዝቐረብካ ኣይኮነን። ኩሉ ሰብ ብሓንሳብ ብፍቕርን ብሰላምን ተኣኻኺቡ እታ ዘላትካ ኣቕሪብካ፣ ንሳ እያ በቃ እታ ፍቕሪ ትካፈላ፣ ልዕሊ እቲ መግብስ እታ ፍቕሪ ትካፈላ እዩ ዝበዝሕ ማለት እዩ። ከም ዝበልክዮ ከዓ ጽቡቕ እቲ ዘለካ ነገር ማለት እዩ። ሓድሽ ምግዛእ ኣይኮነን ግድነት፣ እቲ ዘለካ ነገር ጸቢቕካ ክትውዕል ከዓ ኣዝዩ እዩ ደስ ዝብለካ። ከም ትርእይና ዘለኺ መሪሐይ ሎማዓንቲ ተኸዲንናዮ ዘለና ሽፎን ካብ ዱባይ እዩ መጺና። እዋይ፣ ክጽብቕ፣ ክጽብቕ መዓት። ናይ ኩሉ ግዜ ዓሚልና ከም ትርእይና ዘለኹም ፍትዋትን ክቡራትን ተኸታተልቲ ህድሞና ነባሪት፣ ጸብቓለይ ወርቓለይ ብምባል ነዚ ክቡር በዓልና ኣድምቕ ኣቢልና ንኽንውዕል ዝገበረትና ሮዛ ቤላ ሽፎን ካብ ዱባይ ማለት እዩ። ብጣዕሚ ኢና ነመስግና ሮዜ። ንዓኺ ምስ ኩላቶም ስድራ ቤትክን ፈተውትኽን እንቋዕ ናብዚ ክቡር በዓል እዚ ብሰላም ኣብጽሓኪ። የቐንየልና፣ ብጣዕሚ ኢና ንፈትወኪ ክንብለኪ ንደሊ። ራሄለይ። እወ፣ ንሮዚ ኩሉ ግዜ ድሙቕ ውቁብ ዝኾነ ክዳውንቲ ንዓና እንዳበርከተት ንመደባትና ክነዳሉ ከለና ደሚቕና ክንረአ እያ ትገብር እሞ በዓልቲ ጽቡቕ ባህጊ እያ ልዕሊ ዝኾነ ነገር። ክብረት ይሃብኪ። ኩሉ መዓልቲ ጽቡቕ ተኸደኒ። ናይ ብሓቂ። ሮዛ ቤላ ሽፎን ከምዚ ትርእይዎ ዘለኹም ኣዝዩ ምዕሩግ ተኸዲንካ ዘይትመንዎ ካብ እዋን ናብ እዋን እንዳተሰጋገረ ዝኸይድ ክዳውንቲ፣ ጽባቐኡ ከይሃሰሰ ኣብ ዝደለኻዮ ግዜ ምስ ዝደለኻዮ ዓይነት ፌስታታት ክትክደኖ ትኽእል ክዳውንቲ እያ እተዳልወና። ስለዚ ሮዚ ሓፍተይ ምስ መላእ ስድራ ቤትኪ ምስ ኩሎም ፈተውትኺ ርሑስ በዓል ክንብለኪ ንደሊ። ኣብ ዝደለኹሞ እዋን ኣብ ዝደለኹሞ ይኹን በዓል ድማ ከም ዝደለኹሞ ገይራ ከተዳልወልኩም ትኽእል እያ። ሮዛ ቤላ ሽፎን እዩ ምርጫኹም ንደልዮ ንሕና። መሪ ሓፍተይ ጌና ሕቶታትና ኣይወዳእናን ዘለና። ሄሉ ሓፍተይ ድሓዘታ ኣላ መስለኒ። ኣለኽን? ንሕግዘኪ ኢና ዋላ። በቃ ጸገም የለን። ራሄለይ ዓንቶይ እንታይ ትብል ነይራ? ዱለት ብጣዕሚ እየ ድፈቱ ትብል ነይራ። ኢለ ደይበልኩ ዶ ኮይነ? ድሮ እንዶ መጻኹም። ሕርድ ሕርድ ኣቢል። ረቡዕ እንዶ መጻኹም። ሕርድ ሕርድ ኣቢልና። ኣጆኺ ራሄለይ፣ ኣብ ጻሕሊ ገይረ። ኣብ ጻሕሊ? በቃ። በቃ። ጽቡቕ እባ። በስማ ደሎ ገለያ ደሎ ገይረ። ንሕግዘኪ ኢና፣ ምንታር ክንሕግዘኪ ኢና። በቃ፣ በቃ፣ ቃል ቃል እዩ። ጽኒሕና ኣጆኺ። ቃል እዩ። በቃ። ስራሕና ወዲእና ኢና ሎማዓንቲ፣ በቃ፣ ወላ ሓንቲ የብልናን ሕጂ። ብሕልፊ እታ ኣብ ህድሞና ዝበላዕናያ ዱለት ትዝክርያ ዶ ራሄለይ? እታ ናይ ኣውደ ኣመት። እወ። እታ ናይ ሾው። እውይ፣ ክጥዕማ ዝነበራሳ እወ። ናይ ብሓቂ። ዱለት እያ ትፈቱ ራሄል። ዱለት እየ ዝፈቱ። ምምታር ከዓ ከከየኒ መዓት። ግደፍ እባ፣ ክንመትር ኢና እዚ ኩሉ ኢልና። ምምታር ከከየኒ መዓት። ሄለን ክትመትር እያ። ትምተር። እወ። ሄለን ሓፍተይ። በቃ ስራሕ ከዓ ኣነ ሰርሖ። እሳ ምብላዕ እዩ ስራሓ። እወ፣ እዚኣ እግረይ ስቕ ኢለ ክጸንሓክን እየ፣ እዚኣ ቡን ክገብር እየ። በቃ ቡና ባኺ፣ ሒርና ክለና። መርሒ እስከ ብዛዕባ ሕሩድ ካብ ኣልዓልና፣ ኣውደ ኣመት ኮይኑ ከይሓረድኩምላ ዝወዓልኩም፣ እሞ ከዓ ብጣዕሚ ክትሓርዱ ደስ ኢልኩም ዝነበረ፣ ዝበዝሕ ግዜ ስቲኤን ኣንስቲ እየን ክሕረደለን፣ ብፍላይ ከዓ ቆልዑት እንድሕር ኣለውኻ ትደሊ እሞ ከይሓረድኩም ዝወዓልኩምና እሞ ዘጭበርበርክልና መዓልቲ ትፍለጠኪ ዶ? ክጥዕም እዛ ሕቶ። ከይትግረምሲ። ፈጠረ ካብቶም ኣጸቢቖም ስጋ በቃ ምሻሎ ምስ ስጋ ወላ ተኣሊኾም ክውዕሉ ክሓድሩ ዝኽእሉ ሰብ እዩ። ወላ ሓንቲ ሓሊፋትኒ ትፈልጥን እያ። ብጣዕሚ እየ ዝፈቱ። ደቀይ ናይ ብሽኮቲ ከምዚ ምድላዋት እንድሕር ጌርኪ ዓሲር በጥቢጥኪ ኣብዓኸ ጌርኪ ስዋ ገለ እቲ ምሽብሻብ ናይ ቡን ሰዓታት ገለ መለ እሱ እየን ዝፈትዋ። ብሽኮቲ ክሰርሕ ኣለኒ። ብሽኮቲ ኣብ ገዛ እየ ዝሰርሕ፣ ባዕለይ የዳልዎ ኬክ ባዕለይ። ባዕልኺ ኣዳሊኽዮ? እወ፣ ባዕለይ እየ ዘዳልወለን። እሱ እየን ዝደልያ ደቀይ። በጊዕ መዓስ ተገዚኣ መዓስ ተሓሪዳ ጉዳየን ኣይኮነትን። ዋላ ሓደ እዩ ዘይግድሰን። ቆልዑት ኣይኮናን። በቃ ሕጂ ካብ ገዛና ካብ ኩልና ንላዕሊ ፈጠሮ እዩ። ሕጂ ኣይተሓልፈናን እያ እቲ ዋናና ስለ እቶም ኣምፃኢሲ በቃ እሱ ባዕሉ እቶም ኣምፃኢ ስጋ ፈትው እዮም። በቃ ንሳሲ ክትተርፍ ዘይብላ ጉዳይ። በቃ እሞ ሓሊፋትኩም ኣይትፈልጥን እያ። ሓልፈና። ኣብነታውያን ሰብ ሓዳር ኣምፂና ከዋን ዝነበርና ኣብ ንእሽተይ ገዛ ከምዚ ኢልና ብዙሕ ሽግር ኣሕሊፍና ኢና ንሓልፍ ነርና። እሞ ከዓ ብፍቕርን ብሰላምን ወላ ሓንቲ ኣፍና ከይከፈትና ትብልና ስለ ዝነበርኪ ብኸመይ እያ እዛ ሕቶ እዚኣ ኣምፂናልኪ መሪሐ? ኣብታ ፀባብ ገዛ ትመፅእ እታ ጤል ድያ እታ በጊዕ? ግድን ሕሩድ ኣሎ። እሳ ምስ ተሓረደት ከዓ ዝመፁ ሰባት ከዓ ኣለዉ። ግድን። ኣብታ ፀባብ ኣጋይሽ። ኮፍ መበሊ ነጊርናኪ ኢና ሽዑ። ኣብ ዓራትን ኣብ ገለን ኣብኣ ደይቦም እዮም ዝበልዕዋ። ምስ ፍቕሪ ኩሉ ነገር ፅቡቕ ምዃኑ ካብ ዝተብል ዋላ ኣብቲ ኮመንት ናይ ሽዑ ንሪኦ ነርና። በቃ ፍቕሪ እንተለካስ ኣብ ዝኾነ ክትነብር ትኽእል ኢኻ። ናይ ኩሉ ሰብ ኮመንት ሽዑ ዝፀሓፎ ስራሕ ኢልና ኢና ኩሉ ግዜ ኮመንት ናይ ተዓዘብትና ነንብቦ። በዚ ኣጋጣሚ እዚ ፍቱዋት ተኸታተልትና ንትህብዎ ኮመንትታት ዓቢ ክብሪ ብምሃብ ኢና ኩሉ ግዜ ንከታተሎ። ሕጂ እውን ንዝህልወኩም ዝተፈላለየ ርእይቶታት ይኹን ሓሳባት ኣብ ኮመንት ሴክሽን ክትገድፉልና እንዳሓበርና፣ ኮመንት ብዓቢ ኣተኩሮ ኢና ነንብቦ። ኣብቲ ናትኩም ዝነበረ ኮመንት ከዓ ኩሉ ከምኡ ማለት እዩ። እቲ ዝነበረኩም ፍቕሪ ልዕሊ ኩሉስ ፍቕርኩም ደስ ክብለካ፣ ኣምላኽ እግዚኣብሔር ኣምላኽ ንሓዳርኩም ንፍቕርኩም ይባርኸልኩም። ይባርኸልኩም እዩ ዝብል ነይሩ ኩሉ። ስለዚስ ብኸማይ ኢና እዛ ሕቶ እዚኣ ኣልዒልናያ። እወ፣ ሄለነይ፣ በዚ ኣጋጣሚ ኣነ በታ ናይ ኢንተርቪው ካብ ኣልዓልክያ እታ ናይ ኮመንት ነገር ብጣዕሚ ቴንኪዩ እየ ዝብለኩም ኩልኹም ሰዓብተይ፣ ብኣይ ተገደስቲ፣ ብጣዕሚ እየ ዘድንቐኩም። በቃ ሓገዝኩም ኣይፈለየኒ። እንሻሎ ኩሉ ኣንቢበዮ እየ ዝፀሓፍኩምለይ። ክሳብ ሕጂ ከዓ ከማያ እታ ህይወተይ ኣይትቕየርን ኣይትልወጥ ህይወት እያ። በቃ ብፍቕሪ፣ ፍቕሪ ዝመልኣ ገዛ እያ። እዚኣ ግፍሓ ኣይትረኣየንን እያ። ኣብዚኣ ዘላ ፍቕሪ እዩ ዝረኣየኒ ንዓይ። በቃ ማለት ንንኣሽቱ ኣሕዋተይ ከዓ ከም ናተይ ይምነየለን። ኣሜን። ቴንኪዩ ብምሉእኹም ንህድሞና ነባሪት ትልእኽዎ ኮመንት ባዕለይ ዝሪኦ ዋላ ናብ በዓል ቤተይ ዝመፅእ ኩሉ ተኸታቲለዮ እየ። የቐንየለይ፣ ክብሪ ይሃብኩም። ናይ ኤርትራዊ ክብሪ ኢኹም ኣርኢኹምኒ። ክብሪ ይሃብኩም ኣብ ብምሉእ ዘለኹም፣ ብምሉእ ክፍለ ዓለም ዘለኹም ተዓዘብትና። በዚ ኣጋጣሚ ካብ ኣልዓልክያ ሄለን ሓፍተይ መዓስ ከመስግኖም እየ ዝብል ነይረ፣ ይፅሕፈሎም እየ ግን በዛ ኣጋጣሚ እዚኣ ጌርኪ እንኳዕ ገለፅክሎም። ፅቡቕ። ሓቂ። ራሄለይ። ካብዚኣ ሓታ ክነዕልለላ ዝፀናሕና ከይወፃና ከለና እስኪ ናይ መጀመርታ ዘብዓልክላ ቅዱስ ዮሃንስ፣ ኣብ ሓዳር ኣቲኺ ካብ ቤተሰብ ክወፂኺ ምስ ፈጠሮ ብሓደ ኣብ ሓደ ቤት ክትነብሩ ምስ ጀመርኩም ዝነበረት ቅዱስ ዮሃንስ ናይ መጀመርታ እስኪ ዘክርልና። ራኪተይ፣ ኣውደ ኣመት እዚ በዓላት ብምሉኡ ናይ ዜና ስራሕ ኩሉ ግዜ ከምዛ ትርእያ ሰኣላይ ብምዃኑ ዳርጋ፣ እወ፣ ዳርጋ ምሳና ኣይውዕልን እዩ። ሕጂ እታ ናይ መጀመርታ ከምዛ ክንብላ ዝፀናሕና ሓሪድዋስ ከይዱ እዩ። ምሸት መፂኡ። ወዲኦም፣ እወ፣ ወዲኦም እቲ ስርሖም ናይ ስቱድዮ ወዲኡ ምሸት መፂኡ። በይነይ እየ፣ ቆልዓ የለን፣ ገለ የለን፣ ክልቴና ጥራሕ ኢና። ሕጂ ኣይትበልዕን ኢኻ ከማን። እንሻሎ እቲ ውደ ኣመት ናይ ምትእኽኻብ፣ ናይ ሰሓቕ፣ ናይ ሆሆ እዩ። ኣብ ሕጂ ኮይነ ከስተማቕሮ ከለኹስ ምስ ደቅኻ፣ ምስ ገሌኻ ክትሪኦ ከለኻ እሱ እዩ እቲ ውደ ኣመት። ሕጂ በይንኻ ግን ኣይትበልዕን ኢኺ፣ ስለ ምሕራድ ኢኺ ትሓርድዮ። ሕጂ እሳ ትዝከረኒ ኩሉ ግዜ ንኮስ ሕርድርድ ኣቢሉለይስ ከይዱ። እታ ናይ ስራሕ ሙሉእ መዓልቲ ኣብ ስራሕ ኢኻ ትውዕል ሽዑ እስኻ። እሳ ኣውደ ኣመት፣ እዚ ጉንበት፣ ሰነ፣ ፌስቲቫላት ገለ ኣይንፈልጦን ኢና። ዳርጋ ምሳናስ፣ እወ። ናይ ህዝቢ እዩ። ብትኽክል ናይ ህዝቢ እዩ። ሕጂ እታ ስራሕ ሰኣላይ ስለ ዝኾነ በቃ ሕጂ ሎሚ ሎሚ ለሚድናዮ ሓደ ካልኣይ ደቀይ ስለ ዘለዋ። በይንኺ እንድሕር ኮንኪ ግን ተስተማቕርዮ ኢኺ። በይነይ ዝብል ርእሲ ክስታይ ትገብሪ ኢኺ። እምበር ኣብ ቆልዑት ደሓን እያ። እታ ናይ መጀመርታ ዘብዓልኩላ ግን ንሳ እያ። በይንኺ ነይርኪ? በይነይ ውዒለ። እምበር መብዛሕትኡ ግዜ መገሻ ኣብዚ ዓዲ ተኾይኑ ብስቱድዮ እዩ ሙሉ መዓልቲ። ሕጅስ ዳርጋ ለሚድና። ንፅባሒቲ ኣውደ ኣመትና። ንፅባሒቲ እዩ ዝበዓል። ንፅባሒቲ ኣውደ ኣመትና። መንግስታዊ ስራሕ ትብል እንዲኻ፣ ልዕሊ ኩሉ ከዓ ስነ ጥበበኛን ኣባላት ሚኒስትሪ ዜናን ኣብ ግዜ በዓል ሰብ ክሕጎስ፣ ሰብ ክፍሳህ፣ ምስ ቤተሰቡ ብሓንሳእ ኮይኑ ቡን እንዳሰተየ ኣብ ዝዘናግዓሉ ግዜ እቲ ናይ መዘናግዒ መደባት ከቕርቡ ስለ ዘለዎም፣ ከም ግቡእን ከም ግዴታን እውን ስለ ዝሓስብዎ፣ ንሶም ንህዝብና እንታይ ከነቕርብ ኣለና ስለ ዝብሉ፣ ኩሉ ግዜ ካብ ቤቶም ወፂኦም እዮም ዘሕልፍዎ። እቲ ብቐጥታ ንሪኦ ስራሕ ይኹን ወላ ካልኦት፣ ወላ ኣብ ስቱድዮ፣ እወ። ስለዚ ክብሪ ግብኦም እዩ። ኣዚና ኢና ነመስግኖም። በዚ ኣጋጣሚ እዚ ዕድመን ጥዕናን ሃቦም። ኣሜን። መሪ ሓፍተይ፣ ገና ካብ ሕቶታትና ናብ ምዝዛም ገጽና ኢና። ግን ኣብቲ ትዕልልዮ ዘለኺ ከይወጻና ከለና፣ ስዋ ኣባዓኸ ኣብ ግዜ ኣውደ ኣመት ኣብ ገዛ ተቐሪቡ ይጸንሓካ እዩ። ከመይ ኢኺ ተዳልውዮ? ባዕልኺ ዲኺ ተዳልውዮ? ኣነ ብፍላይ ብዓኺ ብቓላትኪ ክንሰምዖ። ብቓላትኪ ክንሰምዖ። እወ፣ ማለትሲ ኣባዓኸ የዳልዋ እየ ባዕለይ። ኣብ ገዛይ ኩሉ ነገራ ገይረ ባዕለይ ይገብሮ። ስዋ ከዓ ባዕለይ ይገብር። ናይ ገዛይ ነገር ባዕለይ እየ ዘዳሉ ክሳብ እዛ ሰዓት እዚኣ። ማስ ሓደ ኣደይ ኣብ ጎነይ ኣይነበረትን፣ ኣብ ስደት ስለ ዝነበረት። ካልኣይ ነገር ካብ ንእሽተይ ዝሓዝክዎ ነገር ኮይኑ እዩ ዝስማዓኒ። ካብ ንእሽተይስ ከምኡ ነይረ፣ ዋላ ኣብ ትሕቲ ስድራይ፣ ዋላ ኣብቲ ሓዳረይ መፂአ ከዓኒ ዝኾነ ሓገዝ ኣይሓተሉን እየ። ዋላ ንግደት ይኹን፣ ዋላ ኣውደ ኣመት ይኹን፣ እታ ባዓኸ ትዳሎ እያ፣ እታ ስዋ ትዳሎ እያ፣ እቲ ስዋ ዝደሊ ስዋ፣ እቲ ባዓኸ ዝደሊ ከዓ ባዓኸ፣ ብሽኮተይ ባዕለይ፣ ኩሉ ነገር። ሕጂ ፀገም ዘለዎ ኮይኑ ከዓ ይስምዓኒ። መስ ናተይ ኢልካ እንድሕር ሒዝካዮ ሲ ትገብሮ ኢኻ፣ ምስቲ ግዜ ከዓ የወሃህዶ። ምስቲ ናይ ስራሓት ግዜ፣ ብኣውደ ኣመት ስራሓት ስለ ዝፅዕቐካ ገለ መለ፣ ገና ከሎ ዘዳልዎ ስራሓት እዩ። እዚ ይገብሮ እየ ባዕለይ፣ ፀገም የብሉን። እንታይ ትሓስብ ኣብዚ ምስቲ ፃዕቂ ስራሕ ዘለክንሲ ከመይ ጌርክ እቲ ግዜ ተተኣኻኽልዮ እዩ ኣነ ክገርመኒ ጸኒሑ። እቲ ስዋ ሕጂ ካብቲ መጠቃ ጀሚርክ ዲኺ ኩሉ ባዕልኺ ትስንክትዮ? እዋ፣ ባዕለይ የጥሕና፣ ባዕለይ ኩሉ ጥጃኣ ባዕለይ ይገብራ፣ ባዕለይ ይስንክታ። ብፍላይ ከዓ እታ ምስንካት ኣውራ ከባድ እያ። ምስንካት ኣብ ሓዊ። እንታይ እስከ? ኣብ ሓዊ ጌርካ ብጣዕሚ ከባድ። ወላ ኣብ ሕብረተሰብና ምሻለ ወላ ኩሉ ተዘይኮነ፣ ሕጂ ገገለ ሰብ ይስንብድ እዩ ክትገብር ክርእየካ ከሎን እቲ ኣብ ስራሕ ዝሪኦ ሰብን ክልተ ነገር ይኾነ እዩ ሰብ። ጌሶ ኣለኒ ኣብዚ ኣፍ ደገ ክትኣትዉ ከለኹም ተሪኢኹሞ። ባዕለይ ተኺለየን ጌሶ ባዕለይ ካብ ገዛይ እያ፣ ገዚአ ኣየምፅን እየ። ሕጂ ሓደ ግዜስ ከምዚ ቀንጢበ ኣብ ደገስ ቆሪፅናስ ንቕንጥብ ነርና። ሕጂ ኣጋይሽ መፂኦም ናብዚ ጎረቤትናስ፣ "ዋእ፣ እስኽስ ነዚ ጌሶ ትቕንጥብዮ ኣለኺ ኮፍ ኢልኪ?" ኢሉኒ ካብ ደገ ዝመፀ። "መን ክቕንጥበለይ?" ሕጂ ኣነ ቅቡል ስለ ዝገዝ፣ "መን እንዳቕንጥበለይ? ናብራኻ እንዳገበርካ እኳ እዩ ዝስራሕ እቲ ስራሕካ። ከመይ ትገብሮ እቲ ግዜኻ ጥራሕ እዩ፣ እቲ ምሕደራኻ ጥራሕ እዩ እምበር ዝጎድለካ ነገር የለን። ኩሉ ነገርስ ባዕልኻ ኢኻ ተዳልዮ። ኩባያ ተልዕላ ኮይኑ ይስማዓና ብቴሌቪዥን ክንርእየክን ከለና" ኢሉኒ። ሕጂ ዋላ ኩሉ ኣይንበሎ፣ ከምኡ ዝመስሎ ሰብ ብዙሕ ኣሎ። ሕጂ በዚ ኣጋጣሚ እቲ ዝቐለለ ናይ ናብራ ስራሕ ንሱ እዩ። ማለትሲ ንናብራኻ ባዕልኻ ምሕደራኻ ኣመሓይሽካ ክትከይድ ከለኻ እዩ ተዓወት ኢለ ሓስብ። ናብ ደቅኻ ከዓ እንዳሰገረ ይኸይድ። ኣነ ከዓ ኣደ ኣዋልድ እየ። ኣዋልድ እየን ሰለስተ ክሳብ ሕጂ ዘለዋ ማለት እዩ። ሕጂ ደቀይ ኩሉ እንዳረኣያኒ እንዳተሓጋገዛኒ ገለ እየን ዝኸዳ። ኩሉ ነገር ክስንክት ከለኹ ምሳይ ኣለዋ። እታ ሓንቲ ቆልዑት እንድየን እንዳ፣ እታ ሓንቲ ቡን ትሕዝ፣ እታ ሓንቲ ትቆርስ፣ እታ ሓንቲ ገለ እንዳሰሓቕና ኢና ንውድኦ። ግን እንዳረኣዮ ኣብ ሓንጎል እንዳቐረጾ ዝኸዳ ብዙሕ ነገራት ክህልወን እዩ ማለት እዩ። እዚ ብሽኮቲ ገለ መለ ሕጂ ምሳይ ትሰርሕ ሕጂ እታ ዓባይ። ምሳይ ማሽን ትሕዝ፣ ፎርኖ ትኸፍት፣ ትዓጹ ገለ። ሕጂ ኣነ ክትፈልጥ ስለ ዝደልያ ሱቕ ኢለ ክስታይ ገብራ፣ ናጽነት ይህባ እየ ከለኹ። ገለ ድሕሪ 1 ዓመት፣ 2 ዓመት ሰሪሓ ክተብልዓክን እያ። እዋ፣ ይኣምነልና። ናታ እዩ ክጸንሓክን። በይና ናይ ብሓቂ። ለዋቲኖ ክትሰርሕ እያ። እዋ፣ ኣብ ብዙሕ ግዜ ማለት ኣብዚ ዕድመ እዚ፣ ኣብዚ ግዜ እዚ ዶ ከዓ ይነፍዓ ኣለዋ እዘን ኣዋልድና ቁሩብተይ። ኣብቲ ስራሕ፣ ባህላዊ ስራሕ ወይ እውን ሃልኪ ዝደሊ ናህና ናይ ባህልና ስራሕ ብዙሕ ኣይሳተፋን ትርኢ ነርካ እሞ ሎሚ ግን ዳርጋ ንኣሽቱ ከለዋ ኣብ ጽቡቕ ቦታታት ክሳተፋ ትርእየን ኢኻ። ኣነ ብቐረባ ከም ዝፈልጣ ንመሪሕ መጠቃ ባዕላ ክትስንክት ትርእያ፣ መቕሎ ገይራ፣ ዓተር ምስኡ ትቐሎ፣ በቲ ናይ ገዓት ስርናይ ትገብር፣ ኩሉ፣ ኩሉ ማለትሲ ኣብ ከምዚ ብሰራሕተኛ ዲኻ ክትዓዮ ዲኻ ገለ ኢልካ እትሓስቦ ነገራስ በይና ባዕላ ክትዓዮ ትሪኣ ኢኻ። ብፍላይ ድማ ምስቲ ሃልኪ ናይ ስራሕና ከዓ ክትሪኦ ከለኻ ይገርመካ እዩ። ግን ኩሉ ትኽእሎ እያ። ኩሉ ተዋህዶ ምዃና ከዓ ብጣዕሚ እያ ተሐጉሰኒ ከም ጓል ኣንስተይቲ መጠን። እንሻላ ደቅኺ ከዓ ንዓኺ ርእየን ነዚ ትሓልፍዮ ዘለኺ መንገዲ ንሰን ከዓ ልክዕ ከም ናትኪ ነዲአን መሲለን ክኸዳልና ከዓ ንምነ። እንሻላ ኩሉ ግዜስ ኣደ እያ። እቲ ቤዝሲ ኣደ እያ፣ ውፅኢትካ እዮም ደቅኻ፣ ውፅኢትካ እዮም። ኣነ ከምኡ እየ ዝኣምን። ውፅኢት ኣቦን ኣደን እዮም ኩሉ ግዜ ደቅኻ። እንሻላ እታ ኣነ ዝገብራ ኩላ ክደግማ ኣደልያ። ከምዚ ክትብሎ ፀንሐት ናይ መሪሕቲ ኣዝዩ ደስ ዝብለካ ነገር ከዓ ደቃ ከዓ እተን ወረስቲ ትብለን ደቃ ከዓ ምስኣ ኮፍ ኣቢላ ተስርሐን ምዃና ተርእየን ምዃና እዩ። ባዕለይ ክገብሮ እንድሕር ደኣ ትብል ኮንካ እንታይ እዩ ዝመስለካ? መጀመርታ ትሕንቀቕ ዘለኻ ነቲ ቆልዓ እዩ ዝመስል፣ ግን ሕንቀቕ ኣይኮነን። ምሒር ሕንቀቕሲ ከፅድፈካ እውን ይኽእል እዩ። እቲ ግብኦም እንዳፍለጥካ፣ እቲ ክገብርዎ ዝግብኦም እንዳመሃርካ፣ ምሳኻ ኮፍ ኣቢልካ ልዕሊ ኩሉ እታ ትገብራ ነገር ከተርእዮም እዩ ዘለካ ነቶም ቆልዑት ማለት እዩ። እታ ክገብርዋ ዝግብኦም እንድሕር ደኣ ርኢኻያ ከዓ ካብታ መስመር ከዓ ሰተት ኢሎም ከዓ ንሳቶም ከዓ ኣይወፅን እዮም ፈፂሞም። እንታይ እያ ትብል ራሄል? ሓንቲ ምስላ ኣላታ። ጓል ባዕለይ ክገብሮ ጓል ባዕለይ ክገብሮ በሰሮ። በሰሮ። ጓል ባዕልኺ ግበርዮ ወሓለ። እወ፣ ኣርኢኻ ብፍላይ ከዓ ኣብ ሕብረተሰብና ከቢድ እዩ። ጓል ነዲኣ ርኢኻ ኢኻ ትግምታ እዮም ዝብሉ። ማለትሲ ኣደ ርኢኻ ጓል ኣምፅእ፣ ኣደ ርኢኻ ጓል ተሓፀ ይብሉ። ምክንያቱ ኣዲኣ መሰረት እንተትሒዛታ ኩሉ ግዜ ነዲኣ መሲላ እያ ትኸይድ። ኣዲኣ እውን እኮ ከይትኽእሎ ትኽእል እያ። ተዘይክኢላቶ ኣዲኣ እውን ኣይትኽእሎን እያ ማለት እዩ። ኩላ ሓንቲ እዚኣሲ ኢንዳይሬክት ሜሴጅ እያ ትመፅእ ዘላ እምበር ብሓፈሻ ጓል ኣንስተይቲ ነዲኣ ክትመስለልካ ኣብ ናብራ ኣብ ሓዳራ ፅቡቅ እዩ። ማዕርግ ኣለዎ ልዕሊ ኩሉ። ስለዚ መሪሐይ እውን ከምኡ መሲላ እያ ትኸይድ ዘላ። ደቃ ከዓ ከምኡ ክመስላልና ከዓ ተስፋ ንገብር። ኦልሬዲ ጀሚረንኦ ስለ ዘለዋ እቲ መንገዲ ብዓብዩ። ንሪአን ዘለና ከዓ በቃ ብትኽክል። ናይ ግድን ንዓ ክመስላ እየን ናይ መን ደኣ ምኸወሳ። እዚ ማዕረገ መንገዲ ክኸዶ እየን ብሓቂ። ናይ ግድን። እሞ ሄላ ሓፍተይ ሕቶታትና ወዲእና ኢና። ዛዚምና ኢና። ኣብ መወዳእታ መሪሐይ በዚ ክቡር በዓል ዝኾነ ቅዱስ ዮሃንስ ናይ ዮሃና መልእኽቲ እንድሕር ደኣ ኣለካ ከተመሓላልፍሎም ነዞም ፍትዋት ተኸታተልትና። መጀመርታ ንሕና ብሽምናን ብሽም ኩላቶም ኣባላት ህድሞና ነባሪትን ብሽም ተኸታተልቲ ናይ ህድሞና ነባሪትን ንዓኺ ንስድራ ቤትኪ ንኩሎም ፈተውትኺ እንቋዕ ናብዚ ክቡር በዓል እዚ ቅዱስ ዮሃንስ ኣብፅሓካ ክንብለኪ ንደሊ። ንዓኺ ከዓ ዕድል ክንበኪ ነቶም ክትብልዮም ትደሊ ዮሃና ክትብሊ። የቐንየለይ ሄለን ሓፍተይ። ብመጀመርታ ንዓኽን ንክልቴኽን ብምሉኦም ንኣባላት ህድሞና ነባሪት ርሑስ ኣውደ ዓመት ክገብረሎም ይምነ። ብምቕፃል ንብምሉእ ህዝቢ ኤርትራ ኣብ ብምሉእ ክፍለ ዓለም ዘሎ ንሓይልታት ምክልኻል ኤርትራ፣ ካብኡ ንምጭዋት ደቀይ ንስዮና፣ ለውሃት፣ ኣቢጋኢል ምስ ክቡር በዓል ቤተይ ማለት እዩ ርሑስ ኣውደ ዓመት ክገብረልና ኣብዛ ገዛና ከም መጀመርታ። ንሕና እውን ከምኡ ኢና ንምነ። ካብኡ ብምቕፃል ካብዛ ልበይ ዘፍቅራ ኣደይ መዓረይ ምሳይ ዘላ ማለት ዝተመነኽዋ ቅድሚ ሕጂ ምሳይ እያ ዘላ። በዚ ኣጋጣሚ ነደይ ንኣሕዋተይ ብምልኦም ደቂ ገብረ ህይወት ማለት እዩ። ብፍሉይ ከዓ ንምንኣሰይ ሓወይ ኣብ ደገ ዘሎ ማለት እዩ ካባይ ተፈልዩ ዘሎ ምስ ምጭውቲ ጓልካ ኤማንዳ ፍጹም ምስ በዓልቲ ቤትካ ዮዲት ርሑስ ኣውደ ዓመት ክገብረልካ ይምነ ፍጹም ሓወይ ይብሎ። ከምኡ ከዓ ንንዕልተይ ደሃብ በየነ ምስ ምጭው ወዳ ምስ በዓል ቤታ ብምሉአን ደቂ ንዕልተይ ንዓዕልተይ ብምሉአን ብሓበራ ርሑስ ኣውደ ዓመት ክገብረለን ይምነ። ኣሜን። ኣሜን። ንኩሉ ብኣይ ዝግደስ ዘበለ ብምሉኡ፣ ዝረሳዕኽዎ ከ ኣለኒ። ሕራይ ከይረሳዕና ኣውደ ዓመት እዩ ከይረሳዕና መሪሕ። ብፍላይ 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 ንዮሴፍ ዓርኪ በዓል ቤተይ ማለት እዩ ኣብ ኣሜሪካ ዝቕመጥ ዮሴፍ ምስ ክልቲአን ምጭዋት ደቅኻን ምስ በዓልቲ ቤትካን ምስ ኩሎም ስድራ ቤትካ ምስ ኩሎም ፈተውትኻ ብኣኻ ዝግደሱን ርሑስ ኣውደ ዓመት ይግበረልካ ይብሎ። በቃ ብምሉእኹም ብኣይ ትግደሱ ዝረሳዕኽዎ ተሎ ሶሪ። ኣዚና ኢና ነመስግነኪ መሪሕ ሓፍተይ። ሎማዓንቲ ኣውደ ዓመት ድሮ ኣውደ ዓመት እዩ ናይ ስራሕ ግዜኺ ኣብ መንጎ መንጊና ኢና መፂናኪ ዘለና ግን በቲ ፍሱህ ገፅኪ ምስ ተን ሽኮሪናታት ደቅኺ ፅቡቅ ጌርኩም ስለ ዝተቐበልክናና ኣዚና ኢና ነመስግን፣ የቐንየልና። ንፈጥ እየ ድማ ካብ ስራሕ ምስ መጸ ርሑስ በዓል በልልና ኢኺ። ጸገም የለን። ኣብ ግዜ ስራሕ ኢና መጺና ዘለና። ኣብ ጽዑቕ ስራሕ እዮም ዘለዉ ሕጂ። ኣብ ብጣዕሚ፣ ብጣዕሚ ከቢድ ስራሕ። ግዜ ስለ ዝኾነ። እወ፣ እወ። ምስ መላእ ስድራ ቤትኪ ይማሪ። እዘን ጎረባብተይ ስቕየማ እየን፣ ረሲዐየን። በልየን። ክብለን ዶ? ክጥቀመላ እዛ ግዜ። ጥቀምላ፣ ኣጆኺ። ካብ ኩሉ ብልቢ ዘፍቅራ መሓዛይ ኣላትኒ፣ ያስሚን ሕመድ ካሪካረ። ከምዚ ኢለ ዋላ ማዕሪገ ንክጸንሓክን ዝገበረትኒ ማለት እዩ። ሃታ ሃታ ክብል ጸኒሐያ ንዓይ ከተማዕርግ ክትጓየ ዝጸንሐት ያስሚነይ፣ ምስ ክልቲኦም ምጭዋት ደቅኽን ምስ ተፍቅርዮ በዓል ቤትክን ርሑስ ኣውደ ኣመት ይግበረልኪ፣ ዓመተ ፍቕርን ሰላምን ይግበረልኪ ይብላ። ኣሜን። ነዚአን ብሎከይ ከኣ ካብ ጫፍ ናብ ጫፍ ዘለዋ ጎረባብተይ ርሑስ ኣውደ ኣመት ክገብረለን ይምነ። ኣሜን። ኣይረሳዕኹኽንን። ኣጆኽን ጎረባብተይ። ኣውራሰን። ድሒሩ ስለ ዝመጸካ ካሜራ ምስ ተተኸለ ስለ ትርስዖ ጥራሕ እዩ። ጽቡቕ መሪ ሓፍተይ፣ እሞ ንሕና ከኣ ምስ ኩሎም ፈተውትኺ፣ ምስ መላእ ስድራ ቤትኪ፣ ምስ በዓል ቤትኪ፣ ምስ ደቅኺ፣ ምስ ይማ ብዓቢኡ፣ ይማ ከኣ እንቋዕ ብሰላም ናብ ዓዳ ተመልሰትልና። ርሑስ በዓል ቅዱስ ዮሃንስ ክገብረልኪ ንምነየልኪ። ኣሜን፣ ኣሜን ረኪተይ። ጽቡቕ። እሞ ሄሉ ሓፍተይ፣ መደብና ክንዛዝም እሞ ናብ ካልእ መደባት ክንሰግር። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትርእዩና ዝጸናሕኩም ኣብ ናይ ህድሞና ናይ ሰናይ ምንዮትና ናይ ምግላጽ ናይ ኣውደ ኣመት በዓል ኢና ጸኒሕና ዘለና። ናብ ክብርቲ ስነ ጥበበኛ መሪሕ ገብረሂወት ኣብ ቤታ ንዝገበረትልና እንግዶት ብልቢ እንዳመስገና፣ ንመላእ ተኸታተልትና ኣብ ውሽጥና ወጻእን ትርከቡ፣ ብፍላይ ከኣ ነቲ ዋርታ ሃገር ዝኾነ ሓይልታት ምክልኻል ኤርትራ ርሑስ በዓል እንዳበልና፣ እዚ በዓል እዚ ናይ ፍቕሪ፣ ናይ ሰላም፣ ናይ ቅሳነትን ናይ ሓጎስን በዓል ክኾነልና እንዳተመነና፣ ምሳና ዝጸንሑ ካሜራማን ቢንያም ቤንጆ፣ ከምኡውን ካሜራማን ዘማዳ ብምዃን ኢና፣ ምስ ኩላቶም ኣባላት ህድሞና ነባሪት፣ ከምኡውን ህድሞና ቲም ብምዃን ኢና። ኣብ ካልእ መደብ ክሳብ ንራኸብ፣ ኩሉ ሰሰናዩ፣ ኩሉ ጸጽቡቑ ንዓኹም። ርሑስ በዓል። ወለ ወለባኒ ወለባ ሰባይ ወለባ ሰባይ ወለባ ሰባይ። እቲ ህድሞና ነባሪት፣ እዚ ኣብነታውያን ሰብ ሓዳር እዩ። ኣብ ናይ ሎማዓንቲ መደብና ሓደ ክቡር ጋሻ ኢና ሒዝናልኩም መጺና ዘለና። ከምቲ ትርእዩና ዝጸናሕኩም ማለት እዩ። ኣዝዩ ድሙቕ ዝኾነ ዕላል እዩ ዘለና። ዓቢ ስነ ጥበበኛ ርእሶም ክብሪ ወዲ ክብሪ ምስ ክብርቲ በዓልቲ ቤቱ ምስጋና ብምዃን ኢና ዕላልና ነካይዶ ዘለና። እዚ መደብ እዚ ዝተፈላለዩ ኣብነታውያን ሰብ ሓዳር እናጸዋዕና ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ዘዕልልሉ ፍሉይ መደብ እዩ። ዕላልና ጌና ቀጻሊ እዩ ዘሎ። እርምሽ። ሕጂ ግን ልቡ እዚኣ እያ በቃ፣ ናይ ወዲ ክብሪ። ጻዕዳ። ጻዕዳ እያ ልቡ። በቃ ከምዚኣ ትርእያ ኣለኺ ዶ? እወ። ጻዕዳ እያ በቃ ልቡ ወዲ ክብሪ። ኣበር ዝበሃል ኣብ ውሽጢ የብሉን። ሓቂ ትሓይሽ ማለት እዩ። ወላ ተተዛረበ ኣነ ሕጂ እቲ ባህርያቱ ስለ ዝፈልጦ ማለት እዩ። እታ ውሽጢ ዘላ ስለ ዝፈልጣ ንዓ ፈሊጠ ንኸዓ ኸይድ ማለት እዩ። ወላ ተተዛረበ ወላ ባህሪ ናይ ሰብኣይ እሱ ኸዓ። ሰብኣይሲ ግድን እዩ ንጓል ኣንስተይቲ። ግንሕ እንዳበለ በቃ ግንሕ እንዳበለ። ኣዴታትና እኳ ብማህረምትን ብገለን እየን ዝኸዳ ነይረን። ንሕና ግን ብቆዮቓ እዩ ዝሓልፈልና ማለት እዩ። እወ። እወ፣ ሕጂ ባህርያቱ ኣዝዩ ጥዑም እዩ። ኣዝዩ ንጹህ እዩ ወዲ ክብሪ። እታ ተፈታዊት ንሳ እያ። ምኽንያቱ ምጽእ ክብል ከለኹ ኣነ ኣብቲ ካንሸሎ ከለኹ፣ "ኦ፣ ራህሲነይ መጺኻ ዲኻ?" ክትብል ከላ እዚኣ ትረኣየኒ። ልክዕ ኣደይ ብህይወት ዘላ ኮይኑ እያ ዝስምዓኒ። ከምኡ እዩ ዝረኣየኒ። ምኽንያቱ ኣነ ኣደይ ክፈቱ መዓት እየ ነይረ። ይሃበልና። እዚ እቲ ንቡር ናይ ስድራናን ናይ ወለድናን ኣገባብ ኣምጺኹምልና። ብጣዕሚ ሕጉሳት ኢና። ጥዑም፣ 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 ጥዑም። ምሳና ተቋደሱ። ምሳና ተቋደሱ። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና።